ኣብ ኩሉ ኩርናዕ ናይ ኤውሮፓ ኣብ ስዊስ ጥራሕ ዘይኮነሲ ዘይመፁ መልእኽቶም ዝሓለፈሎ ሎማዓንቲ ናብ ዝተጠዊልና ዘለና ንሶሙን ዋላ ካብ ርሑቕ ከይኖም ብልቦም ምሳና ስለ ዘለው ብዙሕ ኤርትራዊ ኣሎ ነዚ ገበን ዝወርድ ዘሎ ኣብ ኤርትራን ኣብ ትግራይን ዝወርድ ዘሎ ኩሉ እዚ ኩሉ ሎማዓንቲ ክግለጽ ዝጸንሐ እዩ ወላ ሓንቲ ሎሚ ዝፈላሊ ነዚ ህዝቢ የለን እዚ ርቱዕ ከም ምዃኑ ሎማዓንቲ እውን ዓብዪ መልእኽትታት ኣብ ዝሓሊፉ እዩ ቀንዲ ሎሚ ከዓ ክንግተት ዘለና ለውጢ ናብ ኤውሮፓ ይመጽእ ኣሎ ንኤርትራውያን ብዙሓት ኤርትራውያን ኣለዉ ሎሚ ከቢድ ኩነታት ዘለዎም እዚኦም ኤርትራውያን እዚኦም ምስ ሓድሽ መጽኡ ዘሎ ሓድሽ ኩነታት ናይ ዓሌት ፀገም ተባሂሉ ኣብ ስታንባይ ክቕመጡ እዮም ብጻዕዳ ወረቐት እዚ ፍትሓዊ ኣይኮነን ፍትሓዊ ስለ ዘይኮነ ኩነታት ናይ ኤርትራውያን ኣብ ስዊዝ ዘሎ ነፍሲ ወከፍ ኤርትራዊ ሓላፍነት ኣለዎ ልዕሊ ሓዉ ኣብ ጎኑ ዘለውን ክሓልየሉ ብዙሓት ኣዴታት ናይ ዕቑባ ኣገባብ ዘይፈልጣ ብዙሓት ኣቕልዑት ናይ ዕቑባ ኣገባብ ዘይፈልጡ ኣለውና እዮም እዚኦም ኣብ ጎንኹም ተደርቢዮም ግዜኦም ናይ 5-7 ዓመት ዘሕለፍዎ ኣለዎ ኣብዚ እዋን እዚ ንመጻኢ እውን ክቕፅል እዩ ኣብ ዝሓለፈ ሰሙን እንድሕር ሰሚዕኩም ከይንኩም 3 ኢትዮጵያውያን ንኢትዮጵያ ኣውሪዶም ኣለዉ ካብዚ 10 ዓመት ሓደ ካብኣቶም ዝገበረ ሓደ ከዓ ካብዚ ካንቶን ጂኔቭ ዝቕመጥ 7 ዓመት ዝገበረ መሊሶም ኣለዉ ሓደ ከዓ ካብ ሎዛን እዚኦም ሰባት እዚኦም ክምለሱ ከለዉ ወላ ሓደ ኤርትራዊ መፅኢ ጠጠው ኢሉ ወይ ኢትዮጵያዊ ጠጠው ኢሉ ኣይመለሱ ዝበለ ጠጠው ዝበለሎም ኣካል ሰብ የለን ጽባሕ እውን ነፍሲ ወከፍ ኤርትራዊ ምናልባት ኣብ ኢትዮጵያ ከውርድዎ ክእሉ እዮም እዚ ኩነታት ሎማዓንቲ እንድሕር ዓለም ብምንታይ ትዛረብ ኣላ ኢላ ብዛዕባ ኣብ ካልእ ከባቢ ኣስያ ዘሎ ፀገማት ብኡ ዝዛረቡ ኣለዉ እዚ ፀገም ኣብ ከባቢና ዘሎ ልክዕ ሎሚ ዘን ዩኤን ትሪእዋ ዘለኹም ኣብ ኢትዮጵያ ኣትዮም ኣለዉ ናቶም ፀብፃብ ገብሩ ኣለዉ ግን ኣቃሊዖም ንዓና ኣይርኢናን እዮም ኣብ ኢትዮጵያ ዝወርድ ዘሎ ብቕልዒ ዝርኢ ኣካል ሰብ የለን ረብሓታቶም ብጣዕሚ ውሑድ ስለ ዝኾነ ኣገዳስነት የብሉን ሎሚ ግን ናይ ቻይና ረብሓታት ዝመፅእ ዘሎ ኣብ ከባቢ ኣስያ ዘሎ ፀገማት ይከታተልዎ ኣለዉ ነፍሲ ወከፍ ኣብዚ ዘሎ ሎማዓንቲ እዚ መልእኽቲ ሰምዑ ዘሎ ሓላፍነት ኣለና እውን ናይ ኩሉ ዜጋታትና ኣብ ኤውሮፓ ወፃዓ ዝመፅኦም ዘለዉ ብሕልፊ ኣብ ስዊዝ ዝውፅዑ ዘለዉ ንዖም እውን ጠጠው ወፂና ጠጠው ክንብል ከም ዘለና እዚ እውን ክትርስዕዎ የብልኩምን ጽባሕ ንጎ እንድሕር ድምፂ ናይ ነፍሲ ወከፍ ኤርትራዊ ወይ ኢትዮጵያዊ ካብዚ ክባረር ከሎ ጥራሕ ኢዱ ገበን እዩ ዝንበዓሉ ድሕሪ 10 ዓመት እዚ እውን ንብዙሓት ኤርትራውያን ዝፅበ ስለ ዘሎ ምዚ ኩነታት እዚ ክርዳእኩም ኣሎ ድምፀይ ምናልባት ላዕሊ ድሕሪት ይስማዕ የለን ኣይተሓዙለይ ኦኬ ድምፀይ እንደገና ደግም ኣለኩም ኩነታት ናይ ኤርትራውያን ኣብ ከቢድ ቦታ እዩ ዘሎ ኣብ ስዊስ ሎሚ ከዓ ከምዞም ሶማል ክንከውን ኢና ስለምንታይ ኣብ ኤርትራን ኣብ ትግራይን ዘሎ ፀገም ኢትዮጵያ ሓዊስካ እዚ ናይ ሓሌታት ፀገም ተባሂሉ ሓደ ሰብ ኣብ ስታንባይ ማለት ወላ ሓንቲ ከም ዘይብሉ ክነብር ኢና ኣብዛ ዓዲ እዚ ከዓ ገበን እዩ ንሓደ መንእሰይ ወዲ 25 ዓመት ኣብ ሓደ ኩርናዕ ኣቐሚጥካ ወይ ንሓንቲ ኣደ ብዘይ ኣገባብ ሕጋዊ ወይ ከዓ ሰብኣዊ ዘይኮነ ናብራ ምግባር እዚ ገበን ስለ ዝኾነ ንባዕሉ ናይ ኩላትና ሓላፍነት ከም ምዃኑ ክንርስዕ የብልናን ካብዚ ንላዕሊ ክብዝሓልኩም ኣይደሊን እየ ግን ኩሉ ግዜ ሓደ ነገር ኣሎ እንድሕር ተባሂሉ ደገፍ ዘለዎ ሓደ ወዲ ሰብ ግዜኡ ክበቅቕ የብሉን ግዜ ጥራሕ እዩ ዘድልየኩም ናይ እዚኣ ሎማዓንቲ ጠጠው ዝበልና ናይ ብዙሕ ህይወታት ብዓመፅ ዝነብሩ ዘለዉ ንገልፀሉ ሰዓት እዩ ምናልባት ብዙሕ ዘፈላለየና ነገራት ክህሉ ክእል እዩ እዚ ኣብ ጎኒ ጌርካ ግን ናብዚ ጠጠው ምባል ነዚ ዝውፅዓ ዘሎ ህዝቢ ኣብ ኤርትራ ተወዲዩስ ኣብ ትግራይ ሓሊፉ ኣሎ እዚ ከዓ ናትና ሓላፍነት እዩ ዓቕሚ ዘለና ናብዚኣ ወፂና ጠጠው ምባል እያ እዚኣ ክትርስዕዋ የብልኩምን ይቐንየለይ حسابي أو نعمل سنة